አቶ ሻበር ዓሊ መጀመሪያ እንኳን ደህና መጣኻ እንኳን ደህና ጠናኹም እቀኝለይ ንዘ ዕድል ዝሃብኩምኒ ሻበር ዓሊ ዓብዱልሐሰን ይበሃል ዕድመይ 67 ዓመት ተወለድኩ ኩሉ ኣብ ባጽዕ ተወሊደ እንዳ ፓትሬ ተማሂረ ሓደ 2 ዓመት ካብኡ ኣስመራ መጽ ኣስመራ ሕጂ ቦሊንግ ዘሎ ኣፍቲዩ ፊያመት ኣላ ሓንቲ ምሕዛር ገዛ ባንዳ ካብኡ ንላዕሊ ቀየረ ገዛ ኣፍቲ አካባቢ ሁሉ ግዜ ገዛ ባንዳ ን55 ዓመት ዝኸውን ገዛ ባንዳ ነረ ሕጂ ግን ኣብ ምሕዛር ኣኽርያ ጉዒዘ ኣለኹ ኩነታት አካዳሚያዊ ትምህርትኻ ከመይ መሰል ኣነ BA ሆልደር የቢዝነስ አድሚኒስትሬሽን የዲግሪ ቢዝነስ አድሚኒስትሬሽን አካውንቲንግ ሜጀር ንብዙሕ ዓመታት ዳርጋ 33 ዓመት ዝኸውን ካብ 1973 ባንክ ሰርሕ ነረ ካብ 2003 ግን ባንክ ገዲፈዮ ናይ ግለይ ስራሕ ሰርሕ ግሊ ካምፓኒ ወይ ሕጂ ግን ናይ ግለይ ስራሓት ይሰርሕ ኣለኹ በዚ ናይ ሕሳብ ዓውዲ ኣቦይ ህንዲዩ ኣደይ ትግረያ ጽቡቕ ኣራይ ህንዳዊ መበቆልካ ሕጂ ኣበይ ኣለቦኻ ከመይ ኩነታት ኣሎ ትራኸብ ዶ ምስ ኣቦኻ ኣቦይ ኣብዞም ዝሓለፉ እዩ ዓሪፉ እዩ ኣብ ንእሽተይ ከሎ ወዲ 6 ዓመት እዩ ባጽዕ ዝመጸ ኣብ ሓጎይ ግና ቅድሚኡ ባጽዕ ነይሩ ኣርጋ ሕጂ 100 ዓመትን 100 ገለን ዓመት ኣብ ባጽዕ ዝነበሩ እዮም ኣብ 84 አካባቢ ዓሪፉክ ተኸይዶ ከመይ ነይሩ ምስ ኣቦኻ ዝነበረካ ርከብ ኣቦይ ጽቡቕ ርከብ እዩ ኣቦይ መብዛሕቱ ባጽዕ ነይሩ ኣብ ባጽዕ ዓብዩ ከይዱ ኣይፈልጥን ህንዲ ኣሕዋት ከለውኻ ዶ ወለውን 13 ኣሕዋት ኢና ነርና ልዕሊ ደርዘን እዩ ልዕሊ ደርዘን ጽቡቕ ሕራይ እስኪ ምስ ባህሊ ልምዲ ሓፈሻዊ ዋላቱ ቋንቋ ከመይ ይጽልዋ ኣለካ ናይ ህንዲ ወላ ሓንቲ ናይ ህንዲ ርክብ የብለን ስለዚ ጽልዋ የለን ማለት እዩ ኣብዚ ስለዚ ዓበኹ ኣብዚ በቆል ጥራይ ዘሎ ጥራሕ እንትበቆል ዘሎ ከይትካ ትፈልጥ ንህንዲ ከይዳ ኣይፈልጥን ተሓስብ ድኸ ኩሉ ሰብ ክዛወር ክርኢ ይፈቱ እዩ ዓለም ክትሪኣ ጽቡቕ እዩ ዓድታት ክትርኢ ጽቡቕ እዩ ጀርመን ከይደ ነረ ቡልጋሪያ ከይደ ነረ ሃንጋሪ ከዓ ከይደ ነረ እንዲያ ተሪፋ ዘላ ኣራይ እምበር ሻበር ዓሊ ደጊመ የመስክነካ ናብቲ ቀንዲ እንዕልለሉ ጉዳይና ክንሰግር ንስኻ 69 ግዜ ኢኻ ደም ለጊስካ ብፍሉይ ትልለየሉ ትምስገነሉ ትምጎሰሉ እውን እዩ ብሓቂ ብኸመይ ኢኻ ጀሚርካዮ እዚ ልክሲ እሽተይ ወዲ 19 ዓመት ከለኹ የጀሚረዮ ሆስፒታል ክሊኒክ ጀያ ዝበሃል ሕጂ ፖሊስ ዞባ ማእከል ዘሎ ኣብኡ ክሊኒክ ነይሩ ክሊኒክ ጀያ ወዲ ክንደይ ዓመት ከለኻ ኢኻ ጀሚርካዮ እዚ ልግሲ ደም ወዲ 19 ዓመት ከለኹ እዚ ልግሲ ደም ጀሚረዮ ብኸመይ ኢኻ ጀሚርካዮ እስኪ እንታይ ነይሩ እቲ ምኽንያት እቲ ምኽንያት ሓንቲ ዘመደይ ኣብኡ ኣትያ ነይራ ክትሓርስ ምስ ደልየት ደም ኣምፁ ተባሂሎም ኣጋጣሚ ክሪኣ ኣብኡ ኸይደ ከምኡ ምስ በሉ ክህብ ኽእል ደ ኢሎም ትፈልጦ ዶ ዓይነት ደምካ እዛ ታይም ኣፍልጦ ኣይነበረድን ወሲዶም TRS ሽዑ ኦኬ ኢሉ ተሓኪም ለግሰ ኣብኡ ጀሚረ ደም ክትልግስ ካብቲ ጅምር 48 ዓመት ጌርካ ኣለኻ 69 ግዜ በፂሕካ ኣለኻ 69 ግዜ በፂሕካ ጽቡቕ ብኸመይ ኢኻ ክትቅጽሎ ተደሪኽካ እቲ ሓንሳ ምስ ለሞትኮ ኣብ ስራሕና ከዓ ጀሚሮም ክመፁ እዚኦም ሽዑ ሬድ ክሮስ እንዲኦም ነሮም ኣብ ዓመት 2 ግዜ ከምዚ መፁ ነሮም ሕጂ ዝልግስ ዘይ ዕድሞኻ ከዓ ሓንሳ ስለ ዝሃብኩ ዝነበርኩ ኣፍልጦ ነይሩኒ ተመርፈ ኣይትፍርሐንን እቲ ገለ ኣይፍርሐንን ካልኦት ልግሱ ምስ ረኣኹ ኣነ ከዓ ኣብኡ ከዓ ለግሰ እቲ ዕላማ እንታይ እዩ ንሰብ ምድሓን ስለ ዝነበረ ኣፍልጦ ስለ ዝነበረኒ እዚ ንመን ይጠቅም ንኣደታት ንሕሙማት ኣብ ሆስፒታላት ዘለዉ ድንገት ዝጓነፎም ቆምታት ስለ ዝነበረ ተሕልናይ ደሪኹኒ እዚ ጽቡቕ ተግባር ስለ ዝኾነ ታሽሙ ገረ ቀጽለ እንታይ ዓይነት መንፈሳዊ ዕግበት ይበካ እዚ ልግሲ ደም ብጣዕሚ ዕግበት እዩ ምክንያቱ ጽቡቕ ትገብር ኢኻ ግብረ ሰናይ ስለ ዝኾነ ሓንቲ ሓንጎልካ ጽቡቕ ተዓግበሉ ትሕጉሰሉ ኢኻ እቲ ዕግበት ኣሎ እቲ ዕላማ እንታይ እዩ ኣለካ እቲ ዕላማኻ ሰብ ክትድሕን ነዚ ቁሩብ ደም ዝሃብካ ሰብ ክትድሕነሉ ትኾንካ ዕግበት ስማዕካ በቲ ከዓ ዝወስድ ህወቱ ይድሕኑ ስለ ዝኾነ ይሕጎስ ይዓግብ እዞም ኩሎም ሳላዞም ደካትር እዩ ዝኸየድ ኩሉ ቅድሚ 48 ዓመት ኢኻ ጀሚርካዮ 69 ግዜ ኢኻ ደም ለጊስካ ኣለኻ ቅድሚ እዚ ማሕበር ልግሲ ደም ምምስራቱ ኢኻ ጀሚርካ ድሓር ብኸመይ ኢኻ ተጸምቢርካዮ ድሓር ድዩ ኣተባቢዑካ ክትቅጽል እቲ ማሕበር
اكtually تمحبر ذي خنس حنتي قصل جنره كل ግዜ بل تمحبر غانا يتمسرتن نرو بانك دم غنا እንዳ ተመላለስኩ ይህብ ነረ ቅድሚ ኣብዚ ሴንትራል ላቦራቶሪ ማዕከላዊ ላቦራቶሪ ኣብኡ ዝዋሃብ ነሩ ሓርቲ ባንክ ደም ምስ ጀመረ መልባሽ ቀዳማይ ከካስተመር ተደበልኩሲ ካላይ ወይ ሳልሳይ ምክንያቱ ምሳይ ዝነበሩ ብዙሓት ዓበይቲ ከም ናተይ ወይ ካብኡ በፅሖም ክኾኑ ይኽእሉ እዮም ብዙሓት ኣለው ዘይተፈለጡ ገሊኦም ኣብ ህይወት ኣለው ገሊኦም ሓሊፎም እዮም عم كان نقول ذكرهم لا قدمي اب نايز محبر ابان مخانكا كندي غزي لغيسكا لخا دحريو خاي كندي يخون تبل دحريت محبر 17 غزي يخوني قدمي محبر كاتي انت برك قدم شروع اي نبرن اب عمت تلغس اب 6 ورحي تلغس حنساخا كلغسكا صنح تجيش سلازخونكا بصراح بقل ايتبلن كم زنا يلومي تتحيزو ببروجرام اي نبرن هاتكا دليت يطرح نيرو اجيغن محبر الله بانك دم الله اذا كله عدلات اي نبر نشو جينا ود 19 عامات ليلي من اسي ببركو زتنفس من اسي كلخاخا جمير كايو زلك سدم ابتوانتي وسدرخا انتي بلوخا نيروم دحاركي مستمر اخا ابتوانتي سدرا يتابعوني نيروم فدا ابوي مهور سلازنبره صبو ايو كتقطلو دكاخا ابلني نيرو ادخا افلطو بزو حينفنان ابوخا زبلكا سمع يا تبلني نرا قصل ابو قصل نرا دحري مرعاي 95 تبرع سبيتي خمن اتابع لغاسيتي كابو يتعبي ودي خا 16 عام مسبصه كلغس متيو ግን ሚዛን ስለዘይ ነበሮ ተሪፉ ሚዛኑ 50 ኪሎ ስለዘይ በጽሐ ተሪፉ በሊዑ አቢሉ ድሕሪ ዓመት ምልጋስ ጀምሩ حج حدا 17 ግዜ ኸውን ለግሱሎ ናይ ቦ ሒዘሎ ብዘን أبوها هنداوي وشبر علي انت يبلك نيرو بخمية يتابع كنيرو أبوي أجها زي صبوا سلزهالة صبوا تكبر أملاك زفتويو مصحف قدس وي قرآن كله صبوا كبر سلزبل قتلوا تراح زبلن نيرو أي تقارت ساعة لها جزء ساعة صبوا تاشمو كتقتل عندك سوسان تشعتن جزء دم ملقاس قليل يكونن كم زي بترجعامي نبلو زلنا حنت معتون دم زي لقسه بزحو أبتعناها انتاي زمصال كالو تتاتالو وي انتاي صلوا غيرولكا زي 69 غزي دم لقاس كلغس كله زيادة عنا سمعني مخنياتو ايتا او قيح هواو سل وهايو دم كغير كله نهوتكا يحدثوي تقملو بطعمي بخاده كمان طعمي ملقاس تعناها كمان تفلطوها كمز زيت موتر مكينه مغيار استبلا شوي هو حكي هو خوم ስለዝኾነ እቲ ሕማማት ከመን ፈልጦ ይኻ ብዙሕ ምርመራታት ስለዝገበር ኣብቲ ባንክ ደም ሎሚ ብናጻ ተሐኪምካ ማለት እዚ ከዓ ኣሎ በተሓደ ወገን ኣሓር ዝድግስ ዘይድግስካ ኣብ ጥዕና ተኸትካዮ ብሓደ ሓደ መጽናዕትታት ከም ዘሎ ከምዚ ናይ ካንሰር ናይ ገለ ሕማማት እቲ ዝድግስ ጎደሎ እዩ ዝጥቃዕ እቲ ዘይድግስ ዝያዳ ፐርሰንታይል ዝሐምም ስለዚህ ተለገስካ ጥዕና ኣለካ ማለት እዩ جي ابتي معلت خديخ خيت كاتلغس ويس ابزله يخا اوانون قرب يخا ابزخون وان قرب يعني افتن 4 ورحي 3 ورحي غزي زخدن فلط ياب كالي غزي زصوعني خلو يخيدي بصح غزي زصوعني غزيታት አሎ ፕሌትለስ ዝለይ غزي አሎ እዚ ፕሌትለስ حدش دم تدخونه አይትረክቦንኻ እሱኻ ን5 መዓልቲ እዩ ዝጽንሕ ነዚ ክትረክብ ሕጹጥ ታሽሞ ክትጽውዕ ጽውዕኻ ከለኻ ደጋሲ ስለዝኾንካ ዕላማኻ እንታይ ሰብ መድሓን ሰብ ጽቡቕ ምግባር كم سبلو زلخص خالقاس دميخا ابزخون اوان كا تصوع يهكا يكادو حد غزي يصلا اكادو نابتي كابتكاسكا ختصوخا كاب سرحكا بخيركا ختمص كاب حداركا خاب نبرخا بطعمي حغوس انا زي ليتي تصوعني قطري تصوعني ابزخون تصوعني غزي دلو يسلزخونكو صغام يبلين كل غزي حغوسي ليتي تصوعهم انت دقاسكا كيوداخا غده تكيت غله زبال يله أنا كل جزء دلوية ولا زخونة ساعة تصورني بمنتاي تمتصسكي بمشكلة تاريخا مكينة زلاتكا بإجر خارخا ما بزحدو جزء بإجر يزمت قمكم تقوله هذا 10 دقائق ربع ساعة أو يعرفه تدحريو تي ناي ميزان ناي دم يزقبر أنا أتو تي من قدين تي تاشمو إلو علو تي شقط دم
هلا عارفك تبل تدحريو تأكد بقعت خاكات أبزي حتى كشابر علي قدمتي دمها بحدا كابتن زبون كم عنكفات غير زقطروتي زكايد مرمراتات ابل على خايو اب بحريناتكا قصال ديم زحطها ركب غيركادو تفلت زبل حطوتات الله هو اتي ركب كم كونسولينج انجي قلاوي ركبيو سب اي فولتوني قد مدم اب نفس وقف قدم دمها بكاس حتتيخا كنتاتكا حتتيخا ابسل الصور تمص كلها انتي لوطيتات الله انتي غيركا تن حتتات 29 ولا 30 كلن ملسي تهبلنها አሩታ ወይ አወንታት ፍዑንሶም መዚኖም የምታሽሙ ግን ኣብዚ መጻኻዮ ኢኻ ትሕተት ኣብዚ መጻኻዮ ኣብዚ 3 ወርሒ እንታይ ለውጥ ይነሩ ተጨልኢካ ዲነሩ ሓሚንካ ደነርካ ሰዓት ዘርካ ደነርካ ሓንቲ ጽቡቕቲ ናይ ንግስ ደም እንታይ ያስፈልጥ ጥዑይ ሰብ ትገብረካ ትቀየደካ ብጣዕሚ ትቀየደካ ምክንያቱ ደም ትህብ ትለጋሳይ ተኾንካ ትንካ ኣለካ ጥዑይ ደም ክትህብ ኣለካ حاجي حنت خمسة حنت حدا مش حدا نبلو زلنا نتعمل كومي انت ايو عينة دمك شابر تاي بي بلاس زي كساب كندي تطلاب النتو بزحيو دلي هو جن بي بلاس كا بزحدو زي عين الدم بزحدو تطلاب النت نيجاتيف تخوينو يو دلي زياده إذا تروح وقت خدها ودي سوسان شو عتن عمتيخا شابر علي جينات أوصل لخاتي دمهب تعجي ريخا دمهب درجة عمت درجة غير كاب زقارطه بمخنيات عدمه لا ساعة 7 كهبندس قصال زهب تخوينو كساب 7 تي ناي WHO حققن كاب 16 ساعة 3 عمت يزبط هاي بزح عمتات سلازهبكو ساعة 7 خيده ግን بناتي تاشمو جانوري 2 مجرش غزي لغسكوي سلامتاي قريتك 7 زي بصحكا قرب دهام عبيت قدملي نانا اشو خا زياده سلتلب سبو سوسان شعتن غزي يخايبكا حنت وسخكا 7 زي غبركالو مخنيات انتايو لو ما خيده نرا قدم ممصخه نو ملا دحني دوملي لازم دحني نخا بلباش شابر علي قليل ايكونن زي ابركتو زي جلسب ገንዘብ كبخل جلسب نبرات كبخل كاب دم حبس عبي አሎ አይንብልን ካብቲ ወክፋል ህይወትካ ካተብ ዘለኻ ካልኦት አለው ደኸም ዝናትካ ተመሳሳሊ ግዜ ደም ዝሃቡ መቼም አብ ህይወት የለውም በር ዝፈልጦም ነሮም እንደ ግዜ ዝሃቡለው እስኪ ሓደ ነሮ 70 ገለ ካብኡን ዝያዳ ከመንኸውን 80 ከመንኸውን ለፈጂ ህይወት የለ መራሎ አበይቲ ነሮም እቲ ሪከርድ ስለ ዘይነበር ብርግጥ ቀደም ሕጂ ኮምፒውተራይዜሽን ገለ ምስ መፀ ዳታት እንዳአከብካ ትብል برسبات له 7 عامز لغسو بزحات لهنا مو شابر علي عبد الحسين مسجن عدمنت عنانك نمنيلك امين امين